እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ክቡራንን ክቡራትን ተኸታተልቲ መደብና፣ ንሎሚ ዝተዳለወ ዜና እንሆ ነቕርበልኩም። ብመጀመርታ ኣርእስትታቱ። ፍራንክፈርት፣ ሕብረት ኤውሮጳ ኣብ ጸገም ንዘለዉ ኤርትራውያን ክሕግዝ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ መጸዋዕታ ኣቕሪቡ። ሸገራብ፣ ካብ 1 ክሳብ 30 መስከረም 2013 ዓመተ ምህረት 741 ኤርትራውያን ናብ መደበር ስደተኛታት ሸገራብ ኣትዮም። ኣስመራ፣ ስርዓት ኣስመራ ናይ ኣምሰሉ ንብዓት ሓርገጽ ይነብዕ። ሰሜን ኢትዮጵያ፣ ሰለስተ ኤርትራውያን ኣብ ሰሜን ኢትዮጵያ ኣብ ዝርከቡ መደበር ስደተኛታት ብወተሃደራት ተቐቲሎም። ኤርትራውያን ኣብ ዲያስፖራ፣ ኣብ መላእ ዓለም ዝርከቡ ኤርትራውያን ኣጋጢሙ ንዘሎ ቅስፈታት ብምዝካር ናይ ሓዘን ሽምዓታት ይውልዑ። ፍራንክፈርት፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ምስ ሬድዮ ድምፂ ኣሜሪካ ቃለ መጠይቕ ኣካይዱ። ዜና ብዝርዝር። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ብ7 ጥቅምቲ 2013 ናብ ፕረሲደንት ሕብረት ኤውሮጳ ኣቶ ማኑኤል ባሮዞ ኣብ ዘመሓላለፎ መዘክር፣ ሕብረት ኤውሮጳ ኣብ ውሽጢ ይኹን ኣብ ከባቢኡ ዘጋጥም ሓደጋታት ሓላፍነት ክስከም ይግብኦ ኢሉ። ቅዳሕ ናይዚ መዘክር እዚ ድማ ናብ ወይዘሮ ኣሽተን፣ ወኪል ወጻኢ ጉዳያትን ፖሊሲን ድሕነትን ሕብረት ኤውሮጳን፣ ናብ ኣባላት ሃገራት ኤውሮጳን ልኢኹ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዝለኣኾ መዘክር፣ ሕብረት ኤውሮጳን ኣባላቱ ዝኾና ሃገራትን ነቲ ናይ ኤርትራውያን ጸገማትን ናይ ዕቑባ ጠለባትን ፍሉይ ኣትኩሮ ክግበረሉ ኣዘኻኺሩ። ነቲ ንልምዓታዊ መደባት ኣብ ኤርትራ ንምክያድ ተመዲቡ ዝነበረ እሞ ብሰንኪ ግጉይ ፖሊሲታት ስርዓት ህግደፍ ተንጠልጢሉ ዘሎ ሓገዝ ኣብ ኣገልግሎት ትምህርትን ስልጠናን ናይቶም ኣብ ሱዳንን ኢትዮጵያን ዝርከቡ ኤርትራውያን ስደተኛታትን ንደንበ ተቃውሞ ኤርትራ ንምሕያልን ክውዕል ጠሊቡ። እዚ ብ3 ጥቅምቲ 2013 ኣብ ገማግም ደሴት ላምባዱዛ ዘጋጠመ እሞ ኣብ ከባቢ 360 ዝኾኑ ኤርትራውያንን ሶማላውያንን ዝሃለቁሉ ሓደጋ ሓደ ካብቶም ኣብ ማእከላይ ባሕሪ ዘጋጥሙ ብዙሓት ሓደጋታት እዩ። እንተኾነ ግን ነዚ ንኤርትራውያን ብተደጋጋሚ ዘጋጥም ዘለዎ ጸገማት እኹል ቆላሕታ ክግበረሉ ኣይተራእየን። ቅድሚ 3 ዓመታት ኣብ ሊብያ ውግእ ኣብ ዝነበረሉ እዋን 330 ኤርትራውያን ብተመሳሳሊ ኣገባብ ድሕሪ ምሟቶም፣ ዋላ እኳ ባይቶ ሰብኣዊ መሰላት ሕቡራት ሃገራት ኣውያቱ እንተዕረገ፣ ሰማዒ እዝኒ ግን ኣይረኸበን ኢሉ። መሰረታዊ ጠንቂ ናይዚ ንኤርትራውያን መንእሰያት ዘጋጥም ዘሎ ሓደጋ እቲ ምልካዊ ስርዓት ኤርትራ ኣብ ልዕሊ ህዝቢ ኤርትራ ዝፍጽሞ ዘሎ ፖለቲካዊ፣ ቁጠባውን ጭቆናን ግህሰት ሰብኣዊ መሰላትን እዩ። ካብዚ ሃለዋት እዚ ንምምላጥ እዮም እዞም ተስፋ ዝሰኣኑ ማእለያ ዘይብሎም መንእሰያት ንሃገሮም ራሕሪሖም ዝስደዱ ዘለዉ። ኣብ ነፍሲ ወከፍ ወርሒ ካብ 5,000 ዘይውሕዱ ኤርትራውያን ናብ ጎረባብቲ ሃገራትን ክንይኡን ይስደዱ፣ ግዳይ ናይ ነጋዶ ደቂ ሰባት ይኾኑ ከም ዘለዉ እውን ትፈልጡ ኢኹም ኢሉ። ኣብ ውሽጢ ይኹን ኣብ ግዳም ንዘለዉ ኤርትራውያን ነዞም ዝስዕቡ ሓገዛት ከተበርክቱሎም ንሕብረት ኤውሮጳን ኣባላቱ ዝኾና ሃገራትን ብተደጋጋሚ ክንሓትት ጸኒሕና ኢና። ቀዳማይ፣ ኮሚሽን ሕብረት ኤውሮጳ ኣብ ሰሜን ኣፍሪቃ ንዝርከቡ ኤርትራውያን ስደተኛታት ፍሉይ ቆላሕታ ክገብረሎም። ካልኣይ፣ ነቲ ቅድሚ ሕጂ ብሰልፊ ዲሞክራሲ ህዝቢ ኤርትራ ዝተመሓላለፈ መዘክራት፣ እንተላይ እቲ ናይ ዕለት 23 ግንቦት 2011 ናብ ሕብረት ኤውሮጳ ዝተላእከ፣ ነቲ ተንጠልጢሉ ዘሎ ናይ ልምዓት ባጀት ኣመልኪቱ፣ ነቶም ኣብ ኢትዮጵያን ኣብ ሱዳንን ዝርከቡ መንእሰያት ናይ ኣካዳሚያዊ ትምህርትን ናይ ሞያ ስልጠናን ክግበረሎም፣ ናይ ኤርትራ ዘይመንግስታዊ ተዋሳእቲ ብምሕያል፣ ነቲ ኣብ ውሽጢ ኤርትራ ዝርከብ ህዝቢ ኣብ ናይ ለውጢ መስርሕ ከም ዝነጥፍ ምትብባዕ ዝብል እዩ ነይሩ። እዚ ኣብ ገማግም ባሕሪ ኤውሮጳ ኣጋጢሙ ዘሎ ዓብን ኣሕዛንን ተረኽቦ ኣብ ግምት ብምእታው፣ ነዛ ዘቕርበልኩም ዘለኹ መዘክር ዝግብኣ ተገዳስነት ክትህብዋ ብትሕትና ይሓትት ኢሉ። ሸገራብ፣ ካብ 1 ክሳብ 30 መስከረም 2013፣ 741 ኤርትራውያን ናብቲ ኣብ ምብራቕ ሱዳን ዝርከብ መደበር ስደተኛታት ሸገራብ ኣትዮም። ዝርዝር ናይዞም ናብ ሸገራብ ዝኣተዉ 741 ስደተኛታት ድማ፣ 79 ትሕቲ ዕድመ ዝርከበአን 216 ደቂ ኣንስትዮን 83 ትሕቲ ዕድመ ዝርከብዎም 442 ደቂ ተባዕትዮን እዮም። ካብ 1 ጥሪ 2010 ክሳብ 30 መስከረም 2013 ኣብ ሱዳን መደበር ስደተኛታት ሸገራብ ዕቑባ ዝሓተቱ ብዝሒ ኤርትራውያን ስደተኛታት 63,290 በጺሑ ኣሎ። ስርዓት ኣስመራ ነዚ ኣብ ላምባዱሳ ኣጋጢሙ ዘሎ ቅዝፈታት እውን መንግስቲ ኣመሪካን መሓዙታን ዘስዓብኦ ክብል ይጥቅነን። ድሕሪ እቲ ብዕለት 3 ጥቅምቲ ኣብ ከባቢ ደሴት ላምባዱሳ ዘጋጠመ ቅዝፈት፣ ዳርጋ ንሓደ ሰሙን ደሃዩ ኣጥፊኡ ዝቐነየ ስርዓት ኤርትራ፣ ነቲ ንልዕሊ 300 ዝኾኑ ኤርትራውያን ዝቐዘፈ ኩነታት ኣመልኪቱ፣ ዝኣኽለን ጥሒነንስ በዓለ ማርያም ይብላ ዝብል ምስላ ዝጥዕም መግለጺ ብዕለት 9 ጥቅምቲ ዘርጊሑ ኣሎ። ኣቐዲሙ መራኸቢ ብዙሓን ስርዓት ኣስመራ ንኽደጋግምኦ ቀንየን ዝነበራ ንመንነት ሓደጋ ዘጋጠሞም ኤርትራውያን ክሓብእ ዝፈተነ ብ500 ኣፍሪቃውያን ዝሓዘት መርከብ ተገምጢላ እዩ ዝብል ዝነበረ። ዓለም ኣረጋጊጹ ፈሊጥዎ ዝቐነየ ግን እዞም ግዳያት እዚኣቶም ዝበዝሑ ኤርትራውያን ምዃኖምን ካብ መንግስቲ ኤርትራ ዝሃደሙ ምንባሮምን እዩ። ብዝተሓተ መልክዑ ቀሪቡ ዘሎ መግለጺ ብረድዮን ቴሌቪዝንን ከይተረፈ እዩ ተቓሊሑ። ኣብ ሃገር ኢጣልያ ካብ ዘሎ ወኪል መንግስቲ ኤርትራ እውን ነቲ ሓተታቲ መግለጺ ዝጥዕም እዩ መግለጺ ኣሰንዩ። ድሕሪ እዚ ብዕለት 9 ጥቅምቲ ዝወጸ መግለጺአን ኣብ ወጻኢ ዝርከባ ኤምባሲታት ስርዓት ኤርትራ ንባንዴራታት ኣብ ፍርቂ ከም ዝንጥልጠል ምግባረን እዩ። ኮይኑ ግን ኣብ ውሽጢ ኤርትራ ንምስቃል ባንዴራታት ዝምልከት ዝተቐየረ ነገር ከም ዘየለ እዩ ዝፍለጥ። ዝበዝሑ ኤርትራውያንን መሓዙቶምን ከም ዝኣምንዎን ከም ዝብልዎን ዘለዉ ግን መንግስቲ ኤርትራ ሕጂ እውን ከምቲ ልሙድ ኣብቲ መልክዑ ዘጸባብቐሉን ዝሕበኣሉን በጃ እዚ ቅዝፈታት እዚ ይኹን ኣብ ሲናይ ዘጋጥም ዘሎ ጸገማት ብሰንኪ መንግስቲ ኣመሪካ እዩ እናበለ ኣብ ቀምሽ ውሽጢ መንግስቲ ኣመሪካ እዩ ክሕባእ ዝፍትን ዘሎ። ሕጂ ነዞም ኣብ ላምባዱዛ ዝተቐዝፉ መንእሰያት ኣብ ዓዶም ተመሊሶም ንኽቕበሩ ድልየት ከም ዘለዎ ምሕባሩ እውን ካልእ ኣገራሚ ጉዳይ ኮይኑ ዘሎ እዩ። ብዙሓት ካብ ዝብልዎ ግምታት እውን ምናልባት እዚ ኣብ ማእከላይ ባሕሪ ኣጋጢሙ ዘሎ ቅዝፈትን ናይቲ መንግስቲ ምጽቃጥን ህዝባዊ ጓሂ ኣዕሪጉ ብምህላዉ ፍርሂ ኣሕዲሩ ምህላዉ እዩ። ከም ዝፍለጥ ኣብ ዝሓለፈ ውሑዳት ዓመታት ስጋብ 6,000 ዝኣኽሉ ሰባት እኳ ደኣ ዝበዝሑ ካብዚኣቶም ኤርትራውያን ኣብ ማእከላይ ባሕሪ ከም ዝጠፍኡ እዩ። ሰሜን ኢትዮጵያ ፍሉጣት ተሓለቕቲ መሰል ደቂ ሰባት ይገልጽዎ ከም ዘለዉ ኣብ ሰሜን ኢትዮጵያ ኣብ ዝርከቡ መደበር ስደተኛታት ተዓቒቦም ካብ ዘለዉ ሰለስተ ኤርትራውያን ብወተሃደራት መንግስቲ ኢትዮጵያ ተቐቲሎም ምህላዎም እዩ። ንቕዝፈት ማእከላይ ባሕሪ ኣመልኪቶም ሓዘኖም ንምግላጽ ተኣኪቦም ዝነበሩ ኤርትራውያን ዕግርግር ብምልዓሉ ሰለስተ ካብ መንጎኦም ከም እተቐትሉን ብዙሓት እውን ቆሲሎም ከም ዘለዉን ገለ ተሓለቕቲ መሰል ሰብ ካብቲ ቦታ ሓቢሮም ኣለዉ። እቶም ነዚ ዝሓበሩ ከም ዝብልዎ እውን ነቲ ዝተባህለ ዕግርግር ንምእላይ ተባሂሉ ገለ ወተሃደራት ፖሊስ መንግስቲ ኢትዮጵያ ኣብ ዝኸፈትዎ ተኹሲ እዮም እቶም ሞይቶም ዝበሃሉ ዘለዉ ሰባት ህይወቶም ከም ዝሰኣኑን እቲ ዕግርግር እውን ናብ ካልኦት መደበር ስደተኛታት ከም ዝለሓመን እውን እዩ። ከም ዝፍለጥ ኣብ ዝተፈላለዩ ኣርባዕተ መደበራት ዝተዓቑ ስደተኛታት ኤርትራውያን ስጋብ 65,000 ዝኣኽሉ ምዃኖም እዩ። ኣብ መላእ ዓለም ዝርከቡ ኤርትራውያን ነዚ ንኣሕዋቶምን ኣሓቶምን ደቆምን ኣጋጢሙ ዘሎ ቅስፈት ብምዝካር ሽምዓታት ይውልዑ ኣለዉ። ኣብ ኤውሮጳ፣ ኣመሪካ፣ ኣውስትራልያ፣ ኣፍሪቃን ዝርከቡ ኤርትራውያን ነዚ ተካል ቅስፈት ለማቕነ ብምዝካር ነቲ ንዕኡ ፈጢሩ ዘሎ ብላዕ ሰብ ዝኾነ ስርዓት ኣስመራ ብምስትውዓልን ሽምዓታት ብምብራህ ሕልናታቶም ዝፍትሽሉ ቅንያት ገይሮሞ ምህላዎም ተፈሊጡ ኣሎ። ፍራንክፈርት። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ምስ ረድዮ ድምፂ ኣመሪካ ኣብ ዝገበሮ ቃለ መጠይቕ ነዚ ግናይ ቅስፈት መንእሰያት እቲ ቀንዲ ተሓታቲ ኣብ ኣስመራ ብሓይሊ ስልጣን ገቢቱ ዘሎ ስርዓት ምዃኑ ሓቢሩ። ካብዚ ብምቕጻል እውን መንእሰይ ካብ ሃፂ ኢሉ ኣብ ዘይእቱ ምእታው ሓንሳብን ንሓዋሩን ነዚ ጸገም እዚ ክምክት ሓላፍነት ከም ዘለዎ ኣዘኻኺሩ ኣሎ። ጸላም ከውታ ምስ ራህዲ መሬት ኣብ ደንደስካ ምስ ዝገላበጥ ማዕበል ባሕሪ ኣነስ እነኹልካ። ኣታ ጸጥ ባሕሪ ሰራዊት ካንዶ ሕተተለይ ኣብ ውሽጢ ኻሎ ፋሕፋሕ ኢሉ የዕጽምቴ ፍቕረይ ብዕሸላ ብምቅርታ እንድያታ ኣብ ምጅማራ ወርሒ ማዶኣ ብደመቆ ምልኣት ፍቕራ። ፍቕረይ ናተይ ምሳኻ ኣሎ መንፈስ ቀልባ ኣቕርበለይ እንዶ ናብዚ ደንደስ ክዛረባ እናንበብክዎ እንስነታ ኣድነዝኒዞኒ እናዓረበት ፀሓይ እናጠለቐት እንድያ ተፋንያትኒ ጃልባሪኡ ክሰራሰር ፍጡር ባሕሪ ምስ ሞት ኪዳን ዓብ ድግስ ብርቱዕ ፍቕሪ ሕልፈቶ ተዓጂቡ ምስ ኦይ ኦይታ እቲ ማሕተም ሞት ፌርማ ድማ ስንብታ። ኣታ ድለለሎ ብፍቕረይ ሰብ ጽሕፍቶ መጋይሽታ ፍጡራት ማይ ዝረኣኹሞ ውዕሎ ናታ። እንታይ በለት ቅድሚ ስንብት መጨረሽታ? መልሰለይ ንገረኒ ባሕሪ እንዲኻታ። ኣታ ንገረለይ፣ ንገረለይ ባሕሪ መልሰለይ፣ መልሰለይ። ደጋጊመ ነጊረኪ እንድየ ለሚነኪ፣ መዓልቲ እንደሞ ፈረስ ንእስነት ተወጢሕኪ። ይዓብየኪ እንድየ ታይ ነይርዎ ዘይሰማዕከኒ? ኦሮድዮነይ መዓስ ጥራሕ ንዓይ ኣጒኽኒ? ትጽለል ኣላ ትዓብድ ኣላ ወላዲትኪ፣ ታትፈትውያ ታትሓልፈላ ኦይ ታናይ በይንኺ። ዝገደደ እሞ ታትለኣኸና ታምንኣስኪ። ፍቕረይ ናተይ ናበይ ከም ዘላ ትፈልጢ ዲኺ? መውፂእ ጣፋ ንሓዋሩ ኮይኑ መዝሙር ሰምኪ። ሒዛ ስሒታ እምበር ተኣልያትና ኮይና ዳርጋ ንስኺ። ምስ ብጾታ ሰብ ጽሕፍቶ መጋይሽታ ፍጡራት ማይ ዝረኣኹዎ ውዕሎ ናታ። እንታይ በለት ቅድሚ ስንብት ኣብቲ መጨረሽታ? ወልሰለይ ንገረኒ እባ ባሕሪ እንዲኻታ። ኣቲ ነጊረኪ እንድየ ነጊረኪ፣ ኣቲ ለሚነኪ እንድየ ለሚነኪ። ተጋራፊጡ ዶ ፈታቲኑ ዶ ጽበት ዓቕላ? ደወል ፍልምልም እታ ሰዓት ኣብ ምእኻላ። ትረኣየኒ ክትቃለስ ምስ ሞት ሕየታ። ኣበይ እሞ ድሕሪ ፍርዲ ኮይኑ ኣብ መወዳእታ። ባሕሪ መልሰለይ ዶ ምለሰለይ ኣታ ንገረለይ ዶ ንገረለይ። መግለጺ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ብዛዕባ እቲ ኣብ ልዕሊ ኤርትራውያን ስደተኛታት ማይ ዓይንን ዓዲ ሓርሽን እተወስደ ስጉምቲ። ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ነቲ ኣብ መንጎ ኤርትራውያን ስደተኛታት ማይ ዓይንን ዓዲ ሓርሽን ኣብ መንጎ ኢትዮጵያውያን ሓይልታት ፖሊስን መሊሻን ካብ 5 ጥቅምቲ 2013 ኣትሒዙ ንገለ መዓልታት ዝቐጸለን ንሞትን መቑሰልትን ማእሰርትን ዘብጽሐ ጎንጺ ብኣንክሮ ክከታተሎ ጸኒሑ። ኣብ መደበራት ስደተኛታት ማይ ዓይንን ዓዲ ሓርሽን ዝነብሩ ኤርትራውያን ብዛዕባቶም ብ3 ጥቅምቲ 2013 ኣብ ገማግም ባሕሪ ኢጣልያ ዝጠሓሉ ኣሕዋቶምን ኣሓቶምን ሓዘኖምን ጓሂኦምን ንምግላጽ ሰላማዊ ሰልፊ ኣብ ዘካይድሉ ዝነበሩ እዋን ምስ ፖሊስን መሊሻን ኢትዮጵያ ብዝተፈጥረ ግጭት ዘሕዝን ናይ ሞትን መቑሰልትን ማእሰርትን ሓደጋታት ከም ዘጋጠመ ተፈሊጡ ኣሎ። ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ብ12 ጥቅምቲ 2013 ኣብ ዘካየዶ ኣኼብኡ ብኽልቲኦም ወገናት ክወሃብ ንዝጸንሐ መግለጺታት ድሕሪ ምክትታል ነዞም ዝስዕቡ ሚዛናት ኣንቢሩ። ቀዳማይ፣ ሓይልታት ጸጥታ ኢትዮጵያ ኣብ ልዕሊ ሰላማዊ ሰልፈኛታት ዝወሰድዎ ስጉምቲ ደረቱ ዝሓለፈ ናይ ሓይሊ ስጉምቲ ምንባሩን፣ ካልኣይ፣ ብሰላማዊ ሰልፈኛታት ዝቐርብ ዝነበረ ንምሕደራን ንመሰላት ስደተኛታት ዝምልከቱ መረረታትን ግቡእ ኣቓልቦ ክግበረሎም ዘድሊ ምዃኑን ኣስሚሩሉ። ካብዚ ብምብጋስ መንግስቲ ኢትዮጵያ ነዚ ተረኽቦ እዚ ዘድሊ መጽናዕቲ ኣካይዱ ፍትሓዊ መደምደምታ ክገብረሉ ንሓትት። ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ፣ 12 ጥቅምቲ 2013። ኩሉ ሓላፋይ ኢለ ጠሚተ፣ ስድር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነብሰይ፣ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ፣ ክምረር እምበር ህይወት ከሰንፋ። ምዃነይ እነኹ ኣሚነ፣ ዝሓዝክዎ ሒዘ ኣመስጊነ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሩ እምበር ኣይስዕርን ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽልን ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ፣ እንተስ ክጸናናዕ ግን ተሰማሚዐ። ደሓን ክሓልፍ እዩ እንዳበሉኒ እኳ ብዓይነይ ርኤ። ኣቤት እወ ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ። ፍሽኽታ ኣመለይ፣ ስዕሩ እምበር ኣይስዕርን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕጅ ጠሚተ። ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ካልስስ መናብርተይ ናይ ቀደመይ። ግዜኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ። ኣበይ ከይክእሎ ኣነ ሰብ ዝኣነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ። ፍሽኽታ ኣመለይ፣ ስዕሮ እምበር ኣይስዕርን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓይሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይዕገትን ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይዕገትን ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።